ሰላም ታይረሳዕኹን ንሎም ማዓንቲ ድማ ኣብ ሓቀኛ ታሪኽ ዝተደረኸት ሓሪፍ ዝበልክዋ ናይ ፍቕሪ ፊልም ሒዘልኩም መፅእ ኣለኹ። እዚ ቪድዮ ዝቅድሚ ምጅማርኩም ላይክ ከምኡውን ሰብስክራይብ ምግባር የተረስዑና በልኩ ናብ ፊልምና ከስግረኩም። ፊልምና ክጅምር ከሎ ሮክሰን ዝተባሃለት ቆልዓ ምስ ኣባ ሓጎኣ ኣብ ገምገም ባሕሪ እናሓመሰት የርኤና። ካብኡ እውን ሮክሳና ዓብያ የርኤና። ኣብዚ ሕዚ ሰዓት እውን ሮክሳና ናይ ኮሌጅ ተምሃሪት እያ። ሮክሳና እቲ ትምሃሮ ዓይነት ትምህርቲ እውን ባዮሎጂ እዩ ነይሩ። ትምህርቲ ምስ ተወድአ እውን ሓደ ማስታወቂያ ትርኢ። ዳይቭ ክገብሩ ንዝደልዩ ሰባት ብነፃ ትምህርቲ እናሃበ እዩ ነይሩ። እቲ መምህር እውን ኣብ ናይ ዳይቨር ስልጠና ብጣዕሚ ፍሉጥ እዩ ነይሩ። ሮክሳና እውን እቲ ትምህርቲ ክትወስድ ስለ ዝደለየት እቲ ማስታወቂያ ፎቶ ተልዕሎ። ናብ ገዛ ምስ ተመለሰት እውን ኣዲኣ ኣብ ገዛ እሞ ትጸንሓ ሰሙን ሙሉእ ናበይ ክጠፊእኺ ብምባል ትዛረባ። ነገር ግን ሮክሳና ነዲኣ ምንም ዓይነት መልሲ ሃበታን። ካብኡ እውን ሮክሳና ናብ ክፍላ ብምእታው ሓደ ክዳውንቲ ክትሕዝ ትጅምር። ካብኡ እውን ሮክሳና ምስ ኣዕሩኽተይ ንዝተወሰኑ መዓልትታት ክጸንሕ እየ ብምባል እቲ ሓቂ ኸይነገረታ ናብቲ ቦታ ትኸይድ። ናብቲ ቦታ ምስ በጽሐት እውን ኣብ ወንበር እያ ሓዲራ። ብንግሆ እውን ካብቶም መምህራን ሓደ ዝኾነ ምስቶም ትፋለጥ። ቶም እውን ምስቶም ካልኦት ተምሃሮ ወሲዱ ይሓውሳ። ሮክሳና እውን ምስዞም ካልኦት ተምሃሮ ብምዃን ናይ ጀመርቲ ትምህርቲ ምውሳድ ትጅምር። ብዙሕ ከይጸንሐ እውን እቲ ዋና መምህር ይመጽእ። ምስቲ ዋና መምህር እውን እቲ ፍሉጥ ዳይቨር ፓስካር ይመጽእ። ሮክሳና ንፓስካር ምስ ረኣየቶ ኣዝያ እያ ዝፈተወቶ። ሓደ መዓልቲ ምሸት እውን ኩሎም ተኣኪቦም ድራር እናበልዑ እናሃለዉ ሮክሳና ናብ ሽንቲ ቤት ምስ ከደት ፓስካር እውን ደድሕሪኣ ናብቲ ሽንቲ ቤት ይኣቱ። ካብኡ እውን ክልቲኦም ስምዒታዊ ብምዃን ምስዕዓም ይጅምሩ። ካብቲ ሽንቲ ቤት እውን ኣቐዲማ ሮክሳና እያ ዝወፀት። ቶም ግና መጀመርያ ፓስካር ናብ ሽንቲ ቤት ከም ዝኣተወ ርኢዩ። እቲ ዝተፈጠረ ነገር ተረዲእዎ እውን ስቕ ይብል። ናይ ፓስካር ፍቕረኛ እውን እቲ ዝተፈጠረ ነገር ምስ ፈለጠት ተናዲዳ ካብቲ ቦታ ተሲኣ ትኸይድ። ካብቲ መዓልቲ ንድሓር እውን ፓስካርን ሮክሳናን እናተቐራረቡ መፅኦም እዮም። ኣብቲ ማይ ውሽጢ ኾነ ካብቲ ማይ ወፃኢ ንደቂቓታት እኳ ተፈላለዮም ኣይፈልጡን። ፓስካር ማንም ዘይበፅሖ ርሕቐት ናብቲ ማይ ውሽጢ ብምእታው እቲ ሓድሽ ሪከርድ ንምሓዝ እናተለማመደ እዩ። እዚ ርሕቐት እውን 175 ሜትር እዩ። ኣብቲ ልምምድ ውሽጢ እውን ንፓስካር ንምቁፅጻር ካብ ዝኣተዉ ሰባት እቲ ሓደ ናብቲ ማይ ሰሚጡ ይመውት። ነገር ግን መሓዝኦም ሞይቱ እናሃለወ እኳ ፓስካር እዚ ነገር እዚ ጠጠው ከብሎ ይደለየን። ኣብዚ ሰዓት እውን ሮክሳና ካብቶም ምስ ፓስካር ናብቲ ማይ ውሽጢ ኣትዮም ዝቆፃፀርዎ ሰባት እቲ ሓደ ስለ ዝሞተ እቲ ቦታ እውን ክፍቲ ስለ ዝነበረ ኣብቲ ቦታ ንምእታው መመልከቲ ተእቱ። ቶም እናሓገዛ እውን ብደንቢ ጌራ ክትለማመድ ትጅምር። ናይ ኮሌጅ ትምህርታ ገዲፋ እውን ሙሉእ ጊዜኣ ኣብዚ ልምምድ ንምሕላፍ ትውስን። ካብኡ ንድሓር እውን እቲ ናይ ውድድር መዓልቲ ይበፅሕ እሞ ፓስካር እቲ ዝሓሰቦ ነጥቢ ከመዝግብ ክኢሉ እዩ። 175 ሰንቲሜትር ናብ ውሽጢ ጠሊቑ ይኣቱ። ሮክሳና እውን ናብ ገዛኣ ምስ ደወለት እታ ዝተናደደት ኣዲኣ ስልኪ ብምልዓል ንምንታይ ኢኺ ትምህርቲ ክገዲፍክዮ ብምባል ተሓታ። ካብኡ እውን ንወዲ ኢልኪ ህይወት ከይተበላሽዩ ብምባል ክትመኽራ ትጅምር። ነገር ግን ሮክሳና ነዲኣ ኣይትሰምዓን። ብዙሕ ከይጸንሐ እውን እኒ ፓስካር ሓደ ዜና ይሰምዑ። እቲ ዜና እውን እቲ ናይ ፓስካር ሪከርድ ሓደ ሰብ ከም ዝሰበሮ እዩ። እዚ ሰብ እዚ እውን ካብ ናይ ፓስካር ንላዕሊ ዝሓሸ ነጥቢ ኣመዝጊቡ እዩ። ፓስካር እውን ካብዚ ዝተባሃለ ሰብኣይ ንላዕሊ ነጥቢ ክቐቁፅር ስለ ዝደለየ ብደንብ እናተለማመደ እዩ። ኣብዚ ሰዓት እውን ፓስካር እናተለማመደ እናሃለወ ይሓመም እሞ ናብ ሆስፒታል ይኸይድ። ኣብዚ ሰዓት እውን እቲ ዶክተር ትንፋስካ ሒዝካ ናብ ማይ ምእታው ጠጠው ክተብል ኣለካ። ምኽንያቱ እውን እዚ ነገር እዚ ኣብ ጥዕናኻ ጉድኣት እናምፅአ ስለ ዝመፀ እዩ ይብሎ። ነገር ግን ፓስካር ናይቲ ሓኪም ምኽሪ ክሰምዖ ኣይደለየን። ህይወተይ ከም ዝደለኽዎ እየ ዝነብራ ብምባል ይዛረብ። ካብኡ እውን ንሮክሰን ከበረታትዓ ይጅምር። ተደሊኽኮ
ንስኺ እቲ ሪከርድቲ ሰብርዮ ትኽእል ኢኺ ምባል ይጅምር። ካብኡ እውን ሮክሳን ቅልል ዝበሉ ልምምዳት ምስ ገበረት ናብ ቅልል ዝበለ ውድድር ተኣቱ። ኣብዚ ውድድር እውን ትስዕር። እቶም ጋዜጠኛታት ሕቶታት ምስ ሓተትዋ እውን እዚ ነገር እዚ ክገብር ዝሓገዘኒ ፓስካር እዩ፣ ፓስካር ክምስገን ኣለዎ ብምባል ትዛረብ። ኣዲኣ ጁልያ እውን እዚ ነገር እዚ ስለ ዘይከኣላ ናብኣ ብምምፃእ ሒዛታ ናብ ገዛ ንምኻድ ትሙክር። ነገር ግን ሮክሳና ንኽትከድ ፈቃደኛ ኣይነበረትን። ናይ ሮክሳንና ናይ ፓስካር ፍቕሮም ካብ ዕለት ናብ ዕለት እናመንመነ ይመጽእ። ኣብ ማእኸሎም እውን ዓብዪ ክፍተት ይፍጠር። ኣብ ዝኾነ ግዜ እውን ናይ ዮሚት ዝተባሃለት ጓል እቲ ናይ ፓስካር ሪከርድ ትሰብሮ። ዝሓሸ ርሕቐት እውን ተመዝግብ። ፓስካር እውን በዚ ነገር እዚ ብምንዳድ ዕድል ተዋሂብዎ እቲ ናቱ ሪከርድ ንኸመሓይሽ ይሓትት። ነገር ግን እቶም ሰባት ጊዜኡ ኣይኮነን ብምባል እቲ ሕቱኡ ኣይተቐበልዎን። ሮክሳና እውን ንዓብዪ ሽልማት ትሕፀሞ። እቲ ሽልማት ይወሃባ። እቲ ናይ ፓስካር ሪከርድ ዝሰበረቶ ጓል ምስ ሮክሳና ሽልማት ክወሃባ ከሎ ምስ ረኣየ እውን ፓስካር በቲ ነገር እቲ ኣዝዩ ተናዲዱ እቲ ፕሮግራም ኣቋሪጹ ይወፅእ። ፓስካር እውን ደጋጊሙ ነቲ ናቱ ሪከርድ ዝሰበረቶ ጓል ክጻረፋ ይጅምር። ካብኡ እውን ፓስካር ንዝተወሰነ ግዜ ንሮክሳና ገዲፍዋ ይኸይድ። ካብኡ እውን ሮክሳና ነቶም ፓስካር ኣብ ማይ እናሓመሰ እናሃለወ ርእሱ እናሰሓተ መፂኡ እዩ። እዚ ነገር እዚ ክገድፎ ድዩ ከመይ እዩ ኢላ ትሓቶ። ካብኡ እውን ቶም እዞም ነገራት ሓንቲ ሻዕ ተጀሚሮም ከቋርፁ እዮም ምባል ይኸብድ እዩ ይብላ። ኣብ ተመሳሳሊ ሰዓት እውን ሮክሳና ንኻልእ ውድድር እናተዳለየት ትጸንሕ እሞ እቲ ውድድር ትስዕር። እቶም ጋዜጠኛታት እውን ብመልክዓን ብተግባራን ከደናንቕዋ ፓስካር ይርኢ። ሮክሳና እውን ፓስካር ብዙሕ ጸኒሑ ስለ ዝመጸ ጽግዕ ኢላ ክትስዕሞ ምስ ሞከረት ፓስካር ከዋረዳ ይሞክር። ካብኡ እውን ፓስካር እቶም ኣባላቱ ብምእካብ ሓድሽ ሪከርድ ንምስባር ክለማመድ ከም ዘለዎ ይነግሮም። ኩሎም እቶም ኣባላቱ በዚ ነገር እዚ ኣይተስማዕምዑን። ምክንያቱም እውን ፓስካር ናብ ማይ ንእሽተይ ርሕቐት ምስ ኣተወ ርእሱ እናሰሓተ ስለ ዝመፀ እዩ። እቶም ኣባላቱ እውን ካብ ብሕዚ ኣብ ርሕቕ ዝበሉ ውድድራት ዝኻ ኣይትወዳደርን ሮክሳና እምበር ብምባል ይዛረብዎ። ኣብቲ ምሸት እውን ሮክሳና ግልፂ ብምዃን ንፓስካር ናይ ሕሉፍ ህይወታ ክትነግሮ ትጅምር። ጓል 12 ዓመት እናሃለኹ ኣቦይ ንርእሱ የጥፍእ። ኣነ እውን በቲ ነገር እቲ ኣዝያ ሓዚነ ስለ ዝነበርኩ እቲ ኣቦይ ዝገበሮ ነገር ክገብሮ ሞኪረ እየ ትብሎ። ካብኡ እውን ኣቦ ሓጎይ እዩ ዘድሓነኒ። ኣቦ ሓጎይ ተዘይህሉ ነይሩ እስካዕ ሕዚ ኣነ ብሂወተይ ምጸናሕኩን ትብሎ። ካብኡ እውን ንዓይ ሪከርድ ምስባርን ዝናን ምንም ነገር ኣይኮነን፣ ካብ ኩሉ ነገር ስኻ ትበልፀኒ ትብሎ። ካብኡ እውን ሮክሳና ንፓስካር እዚ ስፖርት ዝገዲፍና ሓድሽ ህይወት ንጀምር ትብሎ። ካብኡ እውን ፓስካር ዝሕል ብዝበለ ኣንደበት ነገራት ክደራረቡ ከለውን ችግር ክበዝሖ ከለውን እቲ ነገር ተሓዲግ ክምህዳም ኣመልክዒ ይብላ። ካብኡ እውን ሮክሳና መስተ ንምስታይ ነቶም ደው ኢላሃሉ ናብ እንዳ መስተ ይኸዱ። ካብኡ እውን ሮክሳና ኣብ ናይ ስኻር መንፈስ ኮይና ነቶም ኣነ ትኽክለኛ ሰብ ኣይኮንኩን መሪፀ እናበለት ደጋጊማ ትዛረቦ። ቶም እውን ካብታ ዝረኣያ ናይ መጀመርያ መዓልቲ ጀሚሩ ፎቲዋ እዩ ዝነበረ። ነገር ግን ናይ ሮክሳና ልቢ ዝመረፀ ንፓስካር እዩ። ሮክሳን ንፓስካር ብምምራፃ ከም ዝተጸጸተት ትነግሮ። ወሲኻ እውን ፓስካር ካልእቲ ጓል ከም ዝደረበላ ትነግሮ። ካብኡ እውን ስምዒታዊት ብምዃን ነቶም ትስዕሞ። ቶም እውን መሊሱ ይስዕማ። ካብኡ ግን ቶም ሰኺራ ስለ ዝነበረት ደሓር ክጽጽታ እዩ ብምባል ጠጠው የብላ። ካብኡ ንደሓር እውን ሮክሳና ሓድሽ ሪከርድ ንምሓዝ ጠሊቓ እናኣተወት ክትለማመድ ትጅምር። ሙሉእ እቶም ኣባላታ እውን ብናይ ሮክሳና ክእለት ተገሪሞም እናደናነቕዋን ሞራል እናሃብዋን እዮም። ሮክሳን ሕዚ ትለማመዶ ዘላ ልምምድ ነቲ 180 ሜትር ናብ ውሽጢ ጠሊቕካ ምእታው። ካብኡ እውን ፓስካር ኣነ
ካብ ሮክሳና ይንእስን ብምባል እሱ እውን ናብ ውሽጢ ይኣቱ። ነገር ግን ብዙሕ ናብ ውሽጢ ጠሊቑ ቅድሚ ምእታው ርእሱ ይስሕት። ካብኡ እውን ሮክሳና ናይ ፓስካር ኩነታት ምስ ረኣየት እዚ ኩሉ ነገር ገዲፍና ካብዚ ቦታ ርሕቕ ኢልና ሓድሽ ህይወት ንጀምር ትብሎ። ኣብቲ ሰዓት እውን ፓስካር ኣዝዩ ብምኹራይ ኣነ ንነገራት ገዲፈ ይኸድን ብምባል ሓዲግዋ ይኸይድ። ኣብቲ ምሸት እውን ፓስካር ብስልኪ ምስ ካሊእ ጓል እናዋግዐን ንኻልኢት ጓል እናጀንጀንን ሮክሳና ትሪኦ። ካብኡ እውን ፓስካር ስልኪ ምስ ወደአ ካብ ገዛ ክወፅእ ከሎ ሮክሳና ከይረኣያ ደድሕሪኡ ትስዕቦ። ካብኡ ግን ሮክሳና በቲ ዝረኣየቶ ነገር ኣዝያ እያ ዝሓዘነት። ፓስካር ንኻልኢት ጓል እናሰዓመ እዩ ዝነበረ። ካብኡ እውን ቀጥታ እናበኸየት ናብቶም እያ ዝኸደት። ካብ ብሕዚ እውን ናተይና ናይ ፓስካር ጉዳይ ተወዲኡ እዩ ትብሎ። ንሓደና ንመጨረሻ ግዜ ናብቲ ናይ ዴይቭ ውድድር ክሳተፍ ይደሊ እየ። እቲ ሪከርድ ምስ ሰበርክዎ ናብዚ ቦታ እዚ ደጊማ ኣይምለስን። ነገር ግን ኣብዚ ሰዓት እዚ ምሳይ ክትከውን ይደሊ እየ ትብሎ። ኣብቲ መዓልትቱ እውን ሮክሳና ፍቓደኛ ኮይና ናብቶም ባዕላ ስለ ዝመፀት ብሓደ ምስቶም ይሓድሩ። ካብኡ እውን ምስ ወግሐ ሮክሳና ናብ ገዛም ብምኻድ ሻንጣኣ ምስትኽኻል ትጅምር። ካብኡ እውን ፓስካር እንታይ ክትገብሪ ዘለኺ ናበይ ንምኻድ እዩ ይብላ። ነገር ግን ሮክሳና ምንም ዓይነት መልሲ ሃበቶን ስቕያ ዝበለት። ካብኡ እውን ፓስካር ኣብ ልዕለይ ካሊእ ሰብ ደሪብ ክለይድ እዩ ይብላ። ካብኡ እውን ፓስካር ምስ ካሊእቲ ጓል ርክብ ከም ዝነበሮ ይኣምነላ። ነገር ግን ፓስካር ንዓኣ ከም ዝፈትዎን እቶም ካሊእ ርክባቱ ንዕኡ ምንም ዓይነት ትርጉም ከም ዘይብሎም ይነግራ። ፓስካር እናደጋገመ እውን ኣብ ህይወተይ ካባኺ ንላዕሊ ንማንም ኣይፈቱን እናበለ ደጋጊሙ ክነግራ ይጅምር። ነገር ግን ሮክሳና ክትሰምዓ ኣይደለየትን። ገዲፋቶ እያ እውን ዝኸደት። ካብኡ እውን ፓስካር ኣዝዩ ብምንዳድ ነቲ ምስትዋት ብቦክሲ ይወቕዖ። ካብኡ እውን ሮክሳና ኢዱ ከም ዝተጎደአ እናረኣየት ጸጥቂ ትብል ኣይከኣለትን። ካብኡ እውን እቲ ዝተጎደአ ኢዱ ከይደምን ምንታን ብጨርቂ ጌራ ትሕዘሉ። ካብኡ እውን ሮክሳና ይቕሬታ ትሓቶ። ካብቲ ቦታ ተኸይዶም እውን ፓስካር ንሮክሳና ከመይ ጌራ ትንፋስ ክትሕዝ ከም ትኽእል ክለማመዳ ይጅምር። ኣብቲ ሰዓት እውን ስልካ ምስ ፓስካር ስለ ዝነበረ እቲ ካብቶም ዝለኣኹላ ነበሩ መልእኽቲ ኩሉ ፓስካር ክሪኦም ይጅምር። ሮክሳና ናብቲ ውድድር ቅድሚ ምእታዋ ኣብ ሚድያ ጠጠው ብምባል ምስ ፓስካር ኮይና መግለፂ ክትህብ ትጅምር። ኣብዚ መድረኽ እውን ሓንቲ ምስ ፓስካር ርክብ ዘለዋ ጓል ተረኺባ እያ። ኣብዚ ሰዓት እውን ሮክሳና ፓስካር ነታ ጓል ምስ ረኣያ ዓይኑ ከም ዝፀቐጠላ ትርኢ። ካብኡ እውን በዚ ነገር እዚ ብምንዳድ ነቶም ጋዜጠኛታት መግለፂ ከይሃበት ተላዒላ ትኸይድ። ኣብቲ ምሸት እውን እናበኸየት በይና ኮፍ ትብል። እቲ ቀጻሊ መዓልቲ እውን ናይቲ ውድድር መዓልቲ እዩ ነይሩ። ሮክሳና 180 ሜትር ናብ ውሽጢ ብምእታው እቲ ሪከርድ ትሰብረሉ መዓልቲ። ቅድሚ ሕዚ እውን ዝኾነ ይኹን ሰብ እዚ ሪከርድ እዚ ሰቢርዋ ይፈልጥን። ፓስካር እውን ምስቶም ኣባላቱ ብምእካብ እቲ ክገብርዎ ዘለዎም ጥንቃቐ ምዝርራብ ይጅምሩ። እቶም ድማ እቶም ነገራት ትኽክል ምዃኖም ምርግጋጽ ይጅምር። ሮክሳና 180 ሜትር ናብ ውሽጢ ድሕሪ ምእታዋ ንላዕሊ ትምለስ ብናይ ኣየር ድፊኢት ዝሰርሕ ማሽን ኣቢላ እያ። ቅድሚ እቲ ውድድር እውን ፓስካር ንሮክሳና ንምዝራብ ናብቲ ዘለቶ ክፍሊ ይኸይድ። ከዛረባ ምስ ሞከረ እውን ሮክሳና መልሲ ኣይሃበቶን። እቲ ውድድር ክጅምር ምስ በለ እውን ቶም ናይ ኣየር ድምፂ ይሰምዕ ካብቲ ማሽን። ኣብቲ ማሽን ጥቓ እውን ፓስካር ስለ ዝነበረ ንፓስካር ኣብቲ ማሽን እንታይ ትገብር ኣለኻ ይብሎ። መሊሱ እውን ፓስካር ከም ዝሰርሕ ዘሎን ከም ዘይሰርሕን የረጋግጽ ኣለኹ ይብሎ። ሮክሳና ቅድሚ ናፍቲ ማይ ምእታዋ ፓስካር ናብኣ ብምምጻእ ጽቡቕ ዕድል ብምባል ክስዕማ ምስ በለ ሮክሳና ገጽ ተኸልኦ። ከምቲ ዝተባሃለ እውን 180 ሜትር ናብ ውሽጢ ተኣቱ። ካብኡ እውን ናብቲ ቦታኣ ምስ በጽሐት ናብቲ ንላዕሊ ዝመልሳ ማሽን ምስ ሞከረቶ ክሰርሐላ ኣይከኣለን። ካብኡ እውን ቶም ዝኾነ ጸገም ከም ዝተፈጠረ ይፈልጥ።
ንሮክሳና መሊሱ ናብ ላዕሊ ዝወስዳ ማሽን ኣብ ውሽጡ ምንም ዓይነት ኣየር ኣይነበሮን። ካብኡ እውን ቶም እንታይ ከም ዝገብር ጠፊእዎ ናብቲ ማይ ክኣቱ ምስ በለ ሮክሳና ኣየር እናሓፀራ ይመጽእ። ካብኡ እውን እቲ ዝሞተ ኣካላ ናብ ላዕሊ ይንሳፈፍ። ንኽትነቅሕ ኢሎም ብዙሕ ነገር እንኳን ተገበሩ፣ ነገር ግን ሮክሳና ክትለዓል ኣይከኣለትን። ኣብቲ ሰዓት እውን ሞይታ እያ ዝነበረት። ነገር ግን ፓስካር ጸጥ ኢሉ እቲ ዝፍጠር ነገር እናረኣየ እዩ ዝነበረ። ኣብቲ ፖሊስ ጣብያ ውሽጢ እውን እቶም ፖላይስ ንቶም ሕቶታት ክሓትዎ ይጅምሩ። ንቶም ተሜልካ ቅድሚ ናፍቲ ማይ ምእታዋ እቲ ማሽናት ቼክ ዘይገበርካ ይብልዎ። ነገር ግን ቶም ምንም ዓይነት መልሲ ኣይሃቦምን። ጸጥ እዩ ዝበለ። ሕዚ እውን ኣብ ድንጋጸ ውሽጢ እዩ ዘሎ። ካብኡ እውን ቶም እቲ ዝተፈጠረ ነገርን እቲ ዓድን ገዲፉ ናብ ካልእ ሃገር ንምጓዓዝ ይኸይድ። ካብ ርሑቕ እውን ፓስካል ሽጋራ እናትከኸ እናረኣዮ እዩ። ኣነ ከም ዝመስለኒ ግን እቲ ማሽን ዘበላሸዮ ፓስካር እዩ ነይሩ። ፊልምና ክውድእ ከሎ እውን ናይ ሮክሳና ኣባ ሓጎ ናይ ሮክሳና ሓመድ ናብቲ ማይ እናበተነ እናርአና እዩ። እዚ ፊልም እውን ኣብ ሓቀኛ ታሪኽ ተደሪኹ ዝተሰርሐ እዩ። እዚ ፊልም እዚ ተፈቲኹሞ ላይክ ምግባር የትረስዑ እናበልኩ ነዚ ቻናል እዚ ሓደሽቲ ዝኾንኩም ሰባት ድማ ከምዚ ዓይነት ሓደሽቲ ቪድዮታት ንኽበጽሑኹም ሰብስክራይብ ምግባር የትረስዑ እናበልኩ ሰሰናይ ንዓኹም።